ዕዙዝ ሰላምታና ተቐበሉ። ፈነወ ኤር ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ዓርቢ 18 ጥቅምቲ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣርሴማ ኣስመሮም እየ። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስተ ዜና ፍልም። ኣምባሳደር ፍስሓጽዮን ጴጥሮስ ወረቐት ስርሑ ንንጉስ ሽወደን ካርል ጉስታቭ ኣረኪቡ። ብመለይ ውሕጅ ዝለምዐ ሕርሻዊ ልምዓት ተሰንያ ዓሊ ግደር ኣብ ጽቡቕ ደረጃ ከም ዝበጽሐ ተሓቢሩ። ኣብ ሽላሎ ሃብቲ ገረብን እንስሳ ዘገዳምን ንምዕቃብን ንምስሳንን ዝተወስደ ኣብነታዊ ተበግሶ እወታዊ ጽልዋ ፈጢሩ። ብደረጃ ዓለም ልዕሊ 1 ቢልዮን ሰባት ኣብ ሓደጋ ክቱር ጥሜት ወዲቖም ከም ዘለዉ ተገሊጹ። እስራኤል ንሓላፊ ፖለቲካዊ ቤት ጽሕፈት ምንቅስቓስ ሓማስ ያሕያ ኣሲንዋር ከም ዝቐተለት ሓቢራ። ቁጠባ ጀርመን ኣብ ደረጃ ዝሕታለ ክወርድ ከም ዝኽእል ስታትስቲካዊ ጸብጻባት ኣንፊቶም። ዝርዝር ዜና። ኣምባሳደር ኤርትራ ኣብ ሪፓብሊክ ኢጣልያ ኣቶ ፍስሓጽዮን ጴጥሮስ ተንቀሳቓሲ ኣምባሳደር ኣብ ሽወደን ብምዃን ብ16 ጥቅምቲ ወረቐት ስርሑ ንንጉስ ሽወደን ካርል ጉስታፍ መበል 16 ኣረኪቦም። ኣብቲ ስነ ስርዓት ኣምባሳደር ፍስሓጽዮን ኤርትራ ነቲ ኣብ መንጎ ክልቲኤን ሃገራት ዝጸንሐ ዝምድና ንምድልዳልን ንምምዕባልን ክትሰርሕ ምጽንሓ ኣብ መጻኢ ድማ ብዝበለጸ ከም እትደፍኣሉ ገሊጾም። ኣምባሳደር ፍስሓጽዮን ኣብ ተመሳሳሊ ዕለት እውን ምስ ሓላፊት ፕሮቶኮል ሚስስ ማርያ ክሪስቲና ሉንድክቪስት፣ ጸሓፊ ዝምድናታት ወጻኢ ሚስተር ጀርዚ ማክራቮስክ፣ ኣምባሳደር ሽወደን ኣብ ኤርትራ ሚስ ጀኒ ኦሆልሰንን ካልኦት ሰብ መዝን ሽወደን ኣብ ምድንፋዕ ክልተኣውን ሓባራውን ዝምድናታትን ካልእ ጉዳያትን ዘተኮረ ርክባት ኣካይዶም። ኣብቲ ርክባት ኣብ ኤምባሲ ኤርትራ ኣብ ስካንዲኔቭያ ሓላፊ ህዝባውን ኮማውን ጉዳያት ኣቶ መሓመድ ዓሊ መሓመድ ስዒድ ተረኺቡ ነይሩ። ሎሚ ዓመት ልዕሊ 1500 ሄክታር ብመእለዪ ውሕጅ ዝለምዖ ፕሮጀክት ሕርሻ ተሰነይ ዓሊ ግደር ኣብ ጽቡቕ ደረጃ ከም ዝበጽሐ ተሓቢሩ። ወኪል ኤሪና ኣማኑኤል ተስፋይ ንዘዳለዎ ጸብጻብ ፍርቱና ዓንዶም ከተቕርቦ እያ። ኣብ ወቕቲ ክራማት ብመእለዪ ውሕጅ ዝለምዕ ሕርሻዊ ልምዓት ተሰነይ ዓሊ ግድር ኣብ ጽቡቕ ደረጃ ከም ዝርከብ ተሓቢሩ። ኣካያዲ ስራሕቲ ፕሮጀክት ኣቶ ዳዊት ኣብርሃ ንኤሪና ኣብ ዝሃቦ ሓበሬታ፣ ሎብ ዘመን መሸላ፣ ስምስምን ዕፉንን ካብ ዝተዘርኦ 1558 ሄክታር፣ እቲ 1300 ሄክታር ብመሰል ተጠቃምነት ብሓረስቶት፣ 258 ሄክታር ድማ ብኮርፖሬሽን ዘራእትን ጥሪትን ዝለምዐ ምዃኑ ገሊጹ። ኣብ ሎብ ዘመን ዓመት 2024 ኣብዚ ኮርፖሬሽን ዘራእትን ጥሪትን ኤርትራ ብሕርሻዊ ፕሮጀክት ዓሊ ግድር ፈርዩ ዘሎ ሕርሻታት ሰፊሕ ሕርሻ ብመንግስትን ብህዝብን ለሚዑ ኣሎ። ካብቲ ዝለምዖ ሕርሻ ከኣነ ቀዳማይ እቲ ምሸላ ኣሎ፣ ስምስም ኣሎ፣ ደበር ኣሎ፣ ዝተፈላለዩ ዓይነት ዕፉን እውን ዘርኡ ኣለዉ ሓረስቶት። በዚ ገፊሕ ሕርሻ ብፕሮጀክት ሕርሻ ዓሊ ግድር ብኮርፖሬሽን ዘራእትን ጥሪትን ኤርትራ ተዋፊረን ትራክተራት ብዝሃብኦም ኣገልግሎት ብኤክስካቫተር ተጸሪጉ ዝተዋህበ ኣገልግሎት እቲ ሕርሻ እኳ ብናይ ዘመናዊ ዝናብ ዝበዝሕ ለሚዑ ለብዘበን ክራማት ጽቡቕ ክራማት ስለ ዝነበረ እቲ ሕርሻ ብኸምኡ ለሚዑ ብዘድልዮም ከኣነ ብመስኖ በቲ ኤክስካቫተር ተጸሪጋ ብመስኖ ዘስተዩ ኣለዉ። ብኸምኡ ለሚዑ ብሓፈሻ ክትሪኦ ኮላ ናይዚ ፕሮጀክት እዚ እቲ ዝበዝሕ እኽሊ ዝበዝሕ ስምስም ዕፉን ይኹን ካልእ ዝዘርእዎ ዝራእቲ ኣብ መሬት ዘበሎስ ዝበዝሕ ብጽቡቕ ለሚዑ ኣሎ። ጽቡቕ ፍርያት ከዓ ሒዞ ከም ዘሎ ንሪኦ ኣለና። መሸላ ኣብ ደረጃ ምሽዋት፣ ስምስም ድማ ኣብ ደረጃ ምእካብ በጺሑ ከም ዘሎ ጠቒሱ ድማ፣ ምስ ዝነበረ ጽሉል ክራማትን ሓረስቶት ዘካየድዎ ጻዕርን ዝሓሸ እቶት ክሓፍሱ ትጽቢት ከም ዘለውን ኣሚቱ። ብማሕበር ተጠርኒፎም ኣብቲ ፕሮጀክት ዘልምዑ ዘለዉ ኣባላት ሃማደአን ማሕበር ሓርበኛታት ስንኩላን ኲናትን ዘካየድዎ ንጥፈታት ብኣብነት ዝጥቀስ ምዃኑ ብምሕባር፣ ዛጊት ዘሰክፍ ተርእዮ ባልዕ እኳ እንተዘየለ፣ ምህርቲ ኣብ ቆፎኡ ክሳብ ዝኣቱ ልዑል ጥንቃቐ ክገብሩ ኣተሓሳሲቡ። ሓላፊ ቤት ጽሕፈት ሃገራዊ ማሕበር ሓርበኛታት ስንኩላን ኲናት ኣብ ንኡስ ዞባ ተሰነይ ኣቶ መሓመድ ኑር ዓሊ ሰይድ ብወገኑ፣ ማሕበር ቅድሚ 12 ዓመታት ምስቲ ትካል ብዝገበሮ ምርድዳእ 278 ኣባላት ብጥርኑፍ ከልምዑ ባይታ ከም እተፈጥረ፣ ኣባላት ብዘካየድዎ ጻዕሪ ድማ ነፍሶም ክኢሎም ጠለባት ዕዳጋ ኣብ ምምላእ ኣበርክቶ ይገብሩ ከም ዘለዉ ብምሕባር፣ በቲ ፕሮጀክት ንዝግበረሎም ደገፍ ኣመስጊኑ። ናይ ብሓቂ ህጡር ክራማት ነይሩ። እዚ ቦታ ዘለናዮ ብውሒጅ ዝስተ ኮይኑ፣ ዝበዝሐ ሎም ዘበን በቲ ዝነበረ ክራማት ዳርጋ ናይ ላዕሊ ዝናብ ተጠቃማይ ጸኒሑ። እቲ መሬት ግን በቲ ውሒጅ ዘእቱ ዝያዳ ተወሳኺ ድኩዒ ስለ ዝህቦ፣ እቲ ናይ ጋሽ ማይ ኣድላይ። ሓፈሻዊ ሎሚ ዘበን ዘሎ እቲ ኣካል ጽቡቕ ኣሎ። ነፍሲ ወከፍ ሰብ ሓደ ሄክታር እዩ ዝሓርስ። እታ ሓንቲ ሄክታር ርብዒ ናታ ስምስም ይገብርዋ፣ እታ ናታ ፍርቂ ከዓኒ መሸላ፣ ብከምዚ እናተናበሩ ዓመት ዓመት እዮም ዝሓርሱ። ብዛዕባ ጽቡቕ ይሁን ብዛዕባ ኩነታት ሕጂ ኣብዚ ግዜ ዘለዎ ከኣ ኣብ ጽቡቕ ኣብ ምሽዋትን ኣብ ማይ ምምዓግን ኣሎ። ሓረስቶት ብጊደኦም፣ ሎብ ዘመን ብዝነበረ ጽሉል ክራማት ሕርሻኦም ጽቡቕ ከም ዝሰተየ ብምብራህ፣ ርቡሕ ምህርቲ ክሓፍሱ ልዑል ትጽቢት ከም ዘለዎም ገሊጾም። ኣብ ጽቡቕ ደረጃ በጺሑ ኣሎ ስምስም፣ ኣብ ኣጋ ምዕጻድ በጺሑ ኣሎ። ማሸላ እውን እዚ ትርእይዎ ዘለኹም ማለት እዩ። ጽቡቕ ከነእቱ ከኣ ተስፋ ኣለና። ምስቲ ህጡር ክራማትና፣ ምስቲ ጻዕርና ኩሉ ሙሉ ተደማሚሩ ጽቡቕ ከነእቱ ተስፋ ኣለና። ኣብቲ ፍረ እውን ስለ ዝበጽሐ፣ ካብ ባልዕ ምክልኻል ጥራሕ ሕጂ ዝረኣናዮ ነጣርን ነፋርን ናብቲ ዝምልከቶ ሚኒስትሪ ሕርሻ ናብኡ ንምሕባር፣ ወይ ከዓ ናብ ምምሕዳራት ካብ ጥሪት ከዓ ምሕላው። ዋላ ጥራሕ ነቲ ሓረስታይ ዘይኮነ እውን ንእግሪ መገደይ ክዘራርቦ ዝኽእል ንምምሕዳር እውን ከማልኦ ዝግብኦ ሓለዋ ናይ ጥሪት ክሕግዘና ነቲ ሓረስታይ ነቲ ስንኩል። ኣመሓዳሪት ንኡስ ዞባ ሓመልማሎ ወይዘሮ ኣምነ ሓጅ ኣብ ትሽዓተ ምምሕዳራት ከባቢ ምስ ህዝቢ ኣብ ዝገበረቶ ኣብ ትግባረ መደባት ልምዓት ዘተኮረ ርክባት ግብርን ቀረጽን ኣብ እዋኑ ክኽፈል ኣዘኻኺራ። መንግስቲ ኣብ ምውዳድ ኣገልግሎት ጥዕና፣ ትምህርቲ፣ ጽሩይ ዝስተ ማይ፣ መጓዓዝያን ካልእን ዝገብሮ ወፍሪ ኣብ ዝእከብ ግብርን ቀረጽን ከም ዝምርኮስ ዝጠቐሰት ወይዘሮ ኣምና፣ ዜጋታት ነዚ ብግቡእ ተገንዚቦም ግቡኦም ኣብ እዋኑ ክኸፍሉ፣ ተርእዮ ምቁራጽ ካብ መኣዲ ትምህርቲ ንምግታእ ድማ ወለዲ ኩነታት ውላዶም ክከታተሉን ክፈልጡን ኣዘኻኺራ። ብወፈራ መልክዕ ዝስራሕ ዘሎ ከትርታትን ዛላታትን ኣብ ምዕቃብ ማይን ሓመድን እወታዊ ውጽኢት ይርከቦ ከም ዘሎ ብምጥቃስ፣ ኣብ መጻኢ ብዝሓየለ ክቕጽል፣ ምድጋፍ ስድራ ስዋኣት ብዝለዓለ ክድፍኣሉ፣ ሃብቲ ገረብ ንምስሳን ድማ ኣብ ንቕሓት ዝተመርኮሰ ስራሕ ክካየድ ተማሕጺና። ተሳተፍቲ ብግዲኦም ከምዚ ዝኣመሰለ ርክባት ቀጻሊ ክካየድ ድሕሪ ምልባው፣ ግብርን ቀረጽን ክኸፍሉ ናብ ከረን ክኸዱ ስለ ዝግደዱ፣ ኣብ ከባቢኦም ቤት ጽሕፈት ኣታዊ ውሽጢ ሃገር ክኽፈት፣ ሕጽረት መጓዓዝያ ቆላሕታ ክግበረሉ፣ ኣብ ዋዝንተትን ዝሮን ዘሎ ጸገም ዝስተ ማይ ፍታሕ ክናደየሉ፣ መስመር ተንቀሳቓሲ ቴሌፎን ዋዝንተትን ሓመልማሎን ድማ ክመሓየሽ ዝብልን ካልእን ርእይቶታትን ለበዋታትን ኣቕሪቦም። ኣብ ንኡስ ዞባ ላዕላይ ጋሽ ምምሕዳር ከባቢ ሽላሎ ሃብቲ ገረብ ንምስሳን ዝተወስደ ኣብነታዊ ተበግሶ ብኻልኦት ክሰዓብን ብዝምልከቶም ክተባባዕን መተሓሳሰቢ ቀሪቡ። ወኪል ኤሪና ቀዳዊ ተወልደ ዘዳለዎ ጸብጻብ ኣሎ፣ ኣዲብ ዓብዱ ከቕርቦ እዩ። ኣብ ንኡስ ዞባ ላዕላይ ጋሽ ምምሕዳር ከባቢ ሽላሎ ኣብ ውሱን ከባቢ ዝተገብረ ሓለዋን ምክትታልን ሃብቲ ገረብ ናብ ንቡር ተመሊሱ እንስሳታት ዘገዳም ክስስኑ ብምጅማሮም እቲ ዝተወስደ ኣብነታዊ ተበግሶ ብኻልኦት ክሰዓብን ብዝምልከቶም ኣካላት ቆላሕታ ክግበረሉን መተሓሳሰቢ ቀሪቡ። ኣመሓዳርን ኣካያዲ ስራሕን ናይቲ ምምሕዳር ከባቢ ኣብ ዝሃብዎ ሓበሬታ፣ ብሃብቲ ገረብን እንስሳ ዘገዳምን ሃብታም ዝነበረ ከባቢኦም ብሰንኪ ወራር ወያኔን ድሒሩ ዝሰዓበ ብርሰትን መበቆላውያን ኣግራብን እንስሳታት ዘገዳምን ሓደጋ ምጽናት ኣንጸላልይዎም ምጽንሑ ብምጥቃስ፣ ብኣብነታዊ ኣቦ ገረብ ዝተወስደ ናይ ምዕቃብ ተበግሶ ነዚ ኣብ ምሕዋይ ኣስተዋጽኦ ስለ ዝገበረ፣ ኩለን ዓድታት ክስዕብኦ፣ ምምሕዳር ድማ እቲ ከባቢ ሕሩም ሕዛእቲ ዝኾነሉ ባይታ ክፈጥር ተላብዮም። ኣብዚ ዋላ ኣብ እግሪ ይበቁል ኣሎ ሓድሽ። ዝበ በቁል ኣሎ፣ ወይባ በቁል ኣሎ፣ ሓንሰ በቁል ኣሎ፣ ሰሰቦ በቁል ኣሎ። እየ ዓይነት ናይ ቀደም ገረብ፣ ሓበነ፣ መሰቋ፣ ኩሉ በቁል ኣሎ ብእግሪ። እዚ ሕጂ እንታይ እዩ? ካብቲ ዝከላኸሎ ዝኾነ ፋሽ ወስ ስለ ዘይተባህለ እምበር ጥሪት እንቀሳቐሶ እየን። ጥሪት ረጊጸን ከማን ኣየጥፍኦን፣ ገርመካ ነዚ ቦታ እዚ። እንታይ ደኣ ፋሽ ስለ ዝኸልከለሉ፣ መስዋእቲ እዩ ከፊሉሉ እዚ ሰብኣይ እዚ ነዚ ቦታ እዚ። ሕሩም ሕዛእቲ ክግበር እዩ። ከመይ እዩ ክግበር? ካበይ ስጋዕ ኣበይ ክከፋፈል እዩ? ምስ ክኢላታት ርኢኻ ክግበር እዩ እምበር፣ እዚ እሮማይ ሕጂ እዚ ይፍኖን እዩ። እዚ ክፍኖ ኣይክእልን እዩ። ሕሩም ሕዛእቲ ክመጽእ ምዃኑ እዚ ቦታ እዚ ርዱእ ነገር እዩ። ሕጂ ካብዚ ዝበለጽ ገረብ የብልናን። ብህጂ ክትካእ ዝኽእል ገረብ ተልዩ ዝድፈረዮ እምበር ብህጂ ካልእ ከነምፅእ ኣይንኽእልን ኢና። ርኢና ኢና እቲ ጥቕሚ ናይ ገረብ። ከምዚ ቀዲሙ ማሒሶ ዘለካ እዛ ቦታ 2 ዓመት እንተትሕዛእ ዝኾነ ሰብ ክሓልፈሉ ዘይክእል ጣሻ ምተቐየረ ነይሩ። ን12 ዓመታት ብውልቃዊ ተበግሶ ነቲ ከባቢ ዓቂቡ ሃብቲ ገረብን እንስሳ ዘገዳምን ናብ ንቡር ክምለስ ኣብነታዊ ስራሕ ዝዓየየ ኣቦ ገረብ ኣቶ ዘርኣይ ባይረ ብወገኑ፣ ብምምሕዳር ኣባላት ሓይልታት ምክልኻልን ሰብ ሞያ ሕርሻን ዝግበረሉ ምትብባዕ ብምምጓስ፣ ንዝያዳ ውፅኢት ኣብቲ ከባቢ ዝርከባ ዓድታት ጽኑዕ ሓለዋ ክገብራ፣ ጓሶትን ሓረስቶትን ድማ ካብ ዘይሓላፍነታዊ ምቑራጽ ክቁጠቡ ኣዘኻኺሩ። ኣብዚ ብተገዳስነት ከምቲ ካልእ ሓዳረይ ርእየ ልክዕ ክሰርሕ ጸኒሐ። እዚ ገረብ እዚ ብሓቂ ሕጂ ወይ ተባሂለ ደይኮንኩ፣ ከምቲ ዝበሃል ፍቕሪ ናቱ ስለ ዘለኒ፣ ኣብዚ ስለ ዝዓብየኹ፣ እሞ እዚ ገረብ ባዲሙ እባድም ስለ ዝሪእኽዎ፣ ካብ መንም ልዕሊ ኩሉ ነዚ ግራብ እዚ ኣነ ልበይ ምዚ እዩ። ኣነ እንተ ዝቆርጽ እኮ ኣብነት ኮይነ ኣይምጸንሐን። ፋሽ ጠጠው ክብል ኣለዎ። ፋሽ ጠጠው እንተ ደኣ ኢሉ፣ እዚ መሬት እዚ ከምዚ ዝሪእኹሞ እዩ። ልዕሊ ኩሉ ኣብ ዝኾነ ይኹን ጎስጓሳት ክግበር፣ ብፍላይ ኣመሓደርቲ ንህዝቦም። ወኪል ንቑጣ ሕርሻ ምምሕዳር ከባቢ ሽላሎ ኣቶ መሃንሾ ዓንደ ሚካኤል ድማ ተመሳሳሊ ተበግሶታት ክድፍኣሉ፣ በዓል ስልጣን ኣግራብን እንስሳ ዘገዳምን ድማ ነቲ ኣብነታዊ ስራሕ ብምትብባዕ ተወሳኺ ሓለዋ ክገብርን ብደረጃ ሕሩም ሕዛእቲ ዝቖመሉ ዕድል ክፈጥርን ተላብዩ። 2012 እዩ ኣብዚ ከባቢ እዚ ነይሩ። ኩሉ እዚ እንዳኾለልና ከለና ክንሪኦ ዝጸናሕና ናይ 2 ዓመት፣ ናይ 3 ዓመት ኩሉ ይቕልቀል ኣሎ። እቲ ውፅኢት ናይ መን እዩ እንተኢልካ ሕጂ ምናልባት እዚ ዝረኣየና ዘሎ ዓብዪ ቅድሚኡ ዝጸንሖ ክኸውን ይኽእል እዩ። እቲ ናይ 2 ዓመት፣ ናይ 3 ዓመት፣ ናይ 4 ዓመት፣ ናይ 5 ዓመት ዝኸውን ኣግራብ ክንሪኦ ዝወዓልና ግን ውፅኢት ናይ ሰብኣይ እዚ ማለት እዩ። እንስሳ ክመጽእ ተኾይኑስ ቀለብ ክረክብ ኣለዎ፣ መዕቆቢ ክረክብ ኣለዎ። ሕጂ እቲ ቀለብን መዕቆብን ከኣ ኣብዚ ግራብ እዚ ዝምርኮስ ማለት እዩ። እዚ ግራብ እዚ እንድሕር ተዓቂቡ እቲ እንስሳ እውን ክመጽእ እዩ። እቲ ንደልዮ ታርጌት ከኣ ክታኽርሞ ትኽእል፣ ብእንስሳ ኹን ብምስሓብ ጠሊ ናይ ማይ ይኹን ብምዕቃብ ማይ ንሓመድን ይኹን ብኩሉ ክመጽእ ይኽእል እዩ ማለት እዩ። ኣብ መወዳእታ ወኪል በዓል ስልጣን ኣግራብን እንስሳ ዘገዳምን ዞባ ጋሽ ባርካ ኣቶ ተኸስተ ክፍለ ማርያም ኣብ ዝተፈላለዩ ከባቢታት ናይቲ ዞባ ብውልቅን ብጉጅለን ዝውሰድ ሃብቲ ገረብ ናይ ምዕቃብን ናይ ምስሳንን ተበግሶታት ከም ዘሎ ብምጥቃስ፣ ኣብ ምምሕዳር ከባቢ ሽላሎ ብዝተወስደ ተበግሶ ዝሰሰነ ናብ ሕሩም ሕዛእትን ምስግጋሩ ምስ ዝምልከቶም ኣካላት ከም ዝስርሓሉ ሓቢሩ። ሕሩም ሕዛእቲ ብምምሕዳር ከባቢ ብዓዲ ደረጃ፣ ሕጂ ብዓዲ ደረጃ እታ ዓዲ ንባዕላ እዚ ቦታ እዚ ሕዛእቲ ክኸውን መሪጽናዮ ኣለና ይብሉ እሞ፣ ናይቲ ዓዲ ዘለዉ ኣካየድቲ ናይቲ መሬት ወይ ከዓ ሽማግለታት ናይቲ ዓዲ ንሶም ይፍርምሉ። ንሶም ፈሪሞም ከዓኒ ምምሕዳር ከባቢ ዘሎ ከዓኒ ክፍርመሉ፣ ምምሕዳር ከባቢ ምስ ፈረመ ከዓኒ ናይ ንኡስ ዞባ ኣመሓዳሪ ዘሎ ክፍርመሉ ዝብል ሓደ ቅጥዒ ዘውፃእናዮ ኣሎ ብናህና ብናይ ዞባ ጋሽ ባርካ ደረጃ። ሕጂ ንሱ ክንዝርግሖ ኢና። ብኸምኡ መሰረት እንተ ደኣ ተተሓሒዙ ኩሉ ዝፈልጦ ኮይኑ፣ እቲ ዓዲ እውን ብድልየቱ ሓዚኡ ንምሕላው እውን ኣዝዩ ኣጸጋሚ ዘይኮነሉ ደረጃ ክኸውን እዩ ዝብል ኢልና ከምኡ ዓይነት ኣዳሊና ኣለና ማለት እዩ። ኣብ ዓዲ ጓዕዳድ ዞባ ማእከል ተደኪኑ ዝርከብ ሃገራዊ ትካል ሰብ ሰርሖ መሓውር ዓሬርብ ምስ ኩባንያ ህንጻ ሰገንን ትካል ስራሓት ሓፂንን ዕንጨይትን ሰንበልን ተወሃሂዱ ንሓደ ዓመታት ብዝተፈላለየ ሞያታት ከሰልጥኖም ዝጸንሐ 11 ደቂ ኣንስትዮ ዝርከቦም 32 ኣባላቱ ትማሊ 17 ጥቅምቲ ኣመሪቖም። ሰልጠንቲ 15 ብቴክኒሻን መተካእታ መሓውር፣ ትሽዓተ ብጽርበት ሓፂን፣ ሸሞንተ ድማ ብጽርበት ዕንጨይቲ ከም ዝሰልጠኑ ዋና ኣካያዲ ስራሕቲ ትካል ኣቶ ጃብር ሕመድ ፋግር ገሊጾም። ትካሎም ብውሽጣዊ ዓቕሙ ዓረብያ ስንኩላንን መራኹስን ኣብ ዘፍርየሉ ደረጃ በጺሑ ከም ዘሎ ብምጥቃስ፣ ምስ ሚኒስትሪ ትምህርቲ ብምርድዳእ መምሃሪ ካሪክለም ብምድላውን መሰልጠኒ ማእከል ብምኽፋትን ዛጊት ሰለስተ ዙርያታት ከም ዝሰልጠኑ ኣብሪሆም። ኣብቲ ኣጋጣሚ ዝተረኽበት ሚኒስተር ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብ፣ ሰልጠንቲ ዝቐሰምዎ ትምህርቲ መበገሲ ምዃኑ ተገንዚቦም ብቐጻሊ ጻዕሪ ከማዕብልዎ ተላብያ። ሃገራዊ ትካል ሰብ ዝሰርሖ መሓውር ዓረብሬብ ኣብ 1987 ኣብ እዋን ሓርነታዊ ቃልሲ ዝተመስረተ ኮይኑ፣ ኣብ ትሕቲ ሚኒስትሪ ዕዮን ማሕበራዊ ድሕነትን ይነጥፍ። ኣብ ዞባ ማእከል ብተሳትፎ ዝተፈላለያ ኣካላት ዝሰላሰል ንጥፈታት ምዕቃብ ማይን ሓመድን ብዝሓየለ ክድፍኣሉ ምዃኑ ተገሊጹ። ወኪል ኤሪና ዮናታን የዕብዮ ንዘዳለዎ ጸብጻብ ሚካኤል ሓድጉ ከቕርቦ እዩ። ኣብ ዞባ ማእከል ብሰፊሕ ተሳትፎ ህዝቢ፣ ምምሕዳራት፣ ሚኒስትሪታት፣ ሓይልታት ምክልኻል፣ ሃገራውያን ኩባንያታትን ማሕበራትን ከምኡ እውን ብተምሃሮ ዝሰላሰል መደባት ምዕቃብ ማይን ሓመድን ብዝለዓለ ክድፍኣሉ ምዃኑ ክፍሊ ሕርሻን መሬትን ኣፍሊጡ። ኣብቲ ክፍሊ ወኪል ጨንፈር ምዕቃብ ማይን ሓመድን ኢንጂነር መስፍን ብርሃነ ንኤሪና ኣብ ዝሃቦ ሓበሬታ፣ ኣብ ዝሓለፈ ትሽዓተ ኣዋርሕ ኣብ ንኡስ ዞባታት ሰረጀቓ፣ በሪኽን ጋላ ነፍሕን ኣብ ዝርከባ ዓድታት ምስራሕን ምጽጋንን ሕርሻውን ቀናታውን ዛላታት፣ ከትርታትን ዲጋታትን ከምኡ እውን ምግራብ ዘጠቓልል ወፈራታት ከም እተዓመ ገሊጹ። ኣብ ሳልሳይ ርብዒ ዓመት ኣብ 2567 ሄክታር ሓድሽ ሕርሻዊ ዛላ ክስራሕ ከሎ፣ 3384 ሄክታር ከም ተጸገነ፣ ከትርታት ድማ 70064 ሜትሮ ሓድሽ ክስራሕ፣ 5338 ሜትሮ ኩቦ ከም ተጸገነን ብምጥቃስ፣ ኣብ ክልቲኡ ልዕሊ እቲ ዝነበረ ውጥን ከም ተሰርሐ ኣነጺሩ። ኣብ ዓድታት ዓዲ ገብሩ፣ ኣብ ባርዳእን ጠማምዖን ብወፈራ ህዝቢ ዝተሰላሰለ ንጥፈታት ምፍዋስ ማይ ኩዖ፣ ከምኡ እውን ኣብ ምብራቓዊ ኣጻድፍ ብሓፈሻ፣ ኣብ ከባቢታት ቤት ገርግሽን ሰይድሽን ድማ ብፍላይ ብኣባላት ሓይልታት ምክልኻል ዝተዓም ምስራሕ ኣብዚ መዳይ ዝዓበ ኣበርክቶ ከም ዝገበረ ኢንጂነር መስፍን ኣረዲኡ። ኣብ መወዳእታ ድማ ምስራሕን ምጽጋንን ሕርሻዊ ዛላታትን ከትርታትን፣ ምቕጻል ህንጸት ዲጋታት ዓዲ ቀን ዓዲ ሓወሻን ህንጸት ዲጋ ጣዕረሺ ንምጅማር መጽናዕቲ ምክያድ፣ ከምኡ እውን ብጸሓያዊ ጸዓት ዝሰርሕ ልምዓት መስኖ ሰለስተ ዓድታት ንምጅማር መጽናዕቲ ምግባር ካብ ቀንዲ መደባት 2024 ከም ዝኾነ ኣፍሊጦም። ኣብ ጀርመን ዝነብሩ ዜጋታትን ውዳቤታቶምን ልዕሊ 125,000 ዩሮ ንምንባይ ስድራ ስውኣት ወፍዮም። ብመሰረት ካብ ሚኒስትሪ ዕዮን ማሕበራዊ ድሕነትን ዝበጽሓና ሓበሬታ፣ ማሕበር 20 ሰነ ኣብ ኣሻፍሁምበርግ 5,241 ዩሮ፣ ሃገራዊ ሽማግለ በዓላት ኣብ ፍራንክፈርት 4,713 ዩሮ፣ ጉጅለ ጽንዓት ኣብ ጀርመን 2,210 ዩሮ፣ ኤርትራዊ ማሕበረኮም ኣብ ካይዘርስላውተርን 5,040 ዩሮ፣ ብኤምባሲ ኤርትራ ኣብ ዘሄግ ኔዘርላንድስ 4,965 ዩሮ፣ ነበርቲ ጀርመን ዝኾኑ 91 ዜጋታት ብመንገዲ ኤምባሲ ኤርትራ ኣብ በርሊን 65,060 ዩሮ፣ ኣብ ጀርመን ዝነብሩ 49 ዜጋታት ድማ ብመንገዲ ቤት ጽሕፈት ጠቕላላ ቆንስል ኤርትራ ኣብ ፍራንክፈርት 37,965 ዩሮ ኣበርኪቶም። ዝስዕብ ኣህጉራዊ ዜናታት እዩ። ዝኸበርኩም ተዓዘብትና ምክትታልኩም ክትቅጽሉ ደጊመ ብኽብሪ ዕድም። ብደረጃ ዓለም ልዕሊ 1 ቢልዮን ሰባት ኣብ ሓደጋ ክቱር ጥሜት ወዲቖም ከም ዘለዉ ጸብጻባት ውድብ ሕቡራት ሃገራት ገሊጾም። እቲ ኣሃዝ ምስ ናይ ዝሓለፈ ዓመት ክነጻጸር እንከሎ ብልዕሊ 300 ሚልዮን ከም ዝወሰኸ ኣብቲ ጸብጻብ ተጠቒሱ ኣሎ። ኣስታት ፍርቂ ካብቶም ግዳያት ጸጥታውን ወተሃደራውን ቅልውላዋት ተኸሲቱሉ ኣብ ዘሎ ከባቢታት ከም ዝነብሩ እዮም እቶም ጸብጻባት ብተወሳኺ ዝሕብሩ። ጸጥታውን ወተሃደራውን ቅልውላዋት ጥራይ ዘይኮነ፣ ክሊማዊ ምምዝባል እውን ነቲ ኣሃዝ ከም ዘዕረጎ ይጥቀስ። ኣህጉር ኤስያ፣ ላቲን ኣሜሪካን ኣፍሪቃን በቲ ክስተት ሕልፊ ካልኦት ዝተሃስያ ምዃነን እዩ ዝግለጽ ዘሎ። እስራኤል ንሓላፊ ፖለቲካዊ ቤት ጽሕፈት ምንቅስቓስ ሓማስ ያሕያ ኣሲንዋር ከም ዝቐተለት ኣፍሊጣ። ኣሲንዋር ብ16 ጥቅምቲ ኣብ ደቡባዊ ሸነኽ ወሽመጥ ቃዛ ብዘካየዶ ደብዳብ ከም እተቐትለ እዩ ሰራዊት እስራኤል ሓቢሩ ዘሎ። ያሕያ ኣሲንዋር ኣብ ዝሓለፈ ወርሒ ሓምለ ብደብዳብ እስራኤል ንዝተቐትለ ሓላፊ ፖለቲካዊ ቤት ጽሕፈት ሓማስ ዝነበረ እስማዒል ሃኒያ ተኪኡ እዩ ሓላፊ ፖለቲካዊ ቤት ጽሕፈት ኮይኑ ክሰርሕ ጸኒሑ። እስራኤል ትኽተሎ ዘላ መራሕቲ ናይ ምቕንጻል ፖሊሲ ንቓልሲ ፍልስጤማውያን ዘዳኽም ከም ዘይኮነ እዩ ዝግለጽ። ቁጠባ ጀርመን ኣብ ደረጃ ዝሕታለ ክወርድ ከም ዝኽእል ስታስቲካዊ ጸብጻባት ኣሚቶም። እዚ ዝተገልጸ ጃምላ ሃገራዊ እቶት ናይቲ ሃገር ንኻልኣይ ተኸታታሊ ዓመት ብምንቁልቋል እዩ። እዚ ተኸታታሊ ተርእዮ ምልክታት ዝሕታለ ምዃኑ ዝሓበሩ እቶም ጸብጻባት፣ ድሮ ልዕሊ 11,000 ኩባንያታት ከም ዝጠፈሻ የመልክታ ከም ዘለዋ ኣረዲኦም። ብዘይካዚ ብሰንኪ እቲ ክስተት ብርክት ዝበላ ትካላት ሰራሕተኛታተን የባርራ ከም ዘለዋ ናይ ቀረባ ተዓዘብቲ ይጠቕሱ። እቲ ቁጠባዊ ተርእዮ ኣብ ጀርመን ድሕሪ 2008 እቲ ዝኸፍአ ክኸውን ከም ዝኽእል ግምት ክኢላታት ኣሎ። ኣብ ኣህጉር ኤውሮጳ ተኸሲቱ ዘሎ ሕጽረትን ክብሪ ዋጋን ጸዓት ካብ ቀንዲ ጠንቅታት ናይቲ ቁጠባዊ ጸገማት ምዃኑ እቶም ክኢላታት ይገልጹ። ኣብቲ ኣህጉር ዝዓበየ ቁጠባ እትውንን ጀርመን ዝለዓለ ናይ ባህርያዊ ጋዝ ጠለባታ ካብ ሩስያ ምዃኑ ዝጠቕሱ ጸብጻባት፣ ሩስያ ነቲ ሰደድ ድሕሪ ምውንዛፋ ብኸቢድ ካብ ዝተሃስያ ሃገራት ኮይና ከም ዘላ የረድኡ። መጠን ንግዳዊ ምልውዋጥ ህዝባዊት ሪፓብሊክ ቻይናን ቪየትናምን ምስ ናይ ዝሓለፈ ዓመት ክነጻጸር እንከሎ ብኣስታት 18 ሚእታዊት ከም ዝዓበየ ተገሊጹ። ብመሰረት ጸብጻባት፣ ክልቲኤን ሃገራት ኣብ ዝሓለፈ ትሽዓተ ኣዋርሕ ጥራይ ልዕሊ 190 ቢልዮን ዶላር ዝግመት ንግዳዊ ምልውዋጥ ኣካይደን። ብዘይካዚ ቻይና ኣብ ዝሓለፈ ሸሞንተ ኣዋርሕ ኣብ ቪየትናም ኣስታት 2 ቢልዮን ዶላር ዝግመት ቀጥታዊ ወፍሪ ከም ዝገበረት ተገሊጹ። ክልቲአን ሃገራት ኣብ ንግዲ ጥራይ ዘይኮነ ጽላት ሕርሻ ኣብ ዝርከቡ ካልእ መዳያት ዘለወን ምትሕግጋዝ እውን እወታዊ ገስጋስ ከም ዘርኣየ ተሓቢሩ። ቻይናን ቪየትናምን ነቲ ገስጋስ ንምምዕባል ዝኽእል ስምምዕ ኣብ ዝሓለፈ ቀረባ መዓልታት ከም እተፈራረማ ዝዝከር እዩ። ህዝባዊት ሪፓብሊክ ቻይና ዝዓበየት ንግዳዊት መሻርክቲ ቪየትናም ምዃና ጸብጻባት የረድኡ። ኣሜሪካ ንዩክሬን ኣስታት 450 ሚልዮን ዶላር ዝዋግኡ ተወሳኺ ወተሃደራዊ ደገፍ ከም እትገብር ኣፍሊጣ። እዚ ዝተገልጸ ፕሬዚደንታት ጆ ባይደንን ቮሎዲሚር ዘለንስኪን ብ16 ጥቅምቲ ኣብ ዘካየድዎ ናይ ቴሌፎን ዝርርብ እዩ። እዚ ሓድሽ ደገፍ ነዊሕ ርሕቀት ዝውንጨፍ ሚሳይልን ዘመናዊ ጸረ ሚሳይላትን ከም ዘጠቓልል ፕሬዚደንት ባይደን ሓቢሩ። ነቲ ስጉምቲ ብትሪ ዝኾነነ ሚኒስትሪ ጉዳያት ወጻኢ ሩስያ ሃገሩ መልሰ ግብሪ ከም እትህበሉ ገሊጹ። ኣሜሪካ ውሽጢ ክልተ ዓመታት ናብ ዩክሬን ዝለኣኸቶ ልዕሊ 120 ቢልዮን ዶላር ዝዋግኡ ወተሃደራዊ ደገፍ ንሚዛን ሓይሊ ኲናት ዩክሬን ክቕይር ከም ዘይከኣለ ጸብጻባት የረድኡ። ይኹን እምበር እቲ ደገፍ ኣብ መንጎ ኣሜሪካን ሩስያን ንዝጸንሐ ምትፍናን ዝኸፍአ ኣንፈት ኣትሒዝዎ ኣሎ። ዶብ ኮርያን ጃፓንን ካብ ሰሜን ኮርያ ክመጽእ ዝኽእል ጸጥታዊ ስግኣት ንምምካት ዘካየድኦ ንጥፈታት ከስፍሕኦ ተረዳዲአን። ላዕለዎት ሰብ መዚ ክልቲአን ሃገራት ብ17 ጥቅምቲ ኣብ ከተማ ሶል ዶብ ኮርያ ኣብ ዝገበርዎ ርክብ ነቲ ስግኣት ንምብዳህ ወተሃደራዊ ምምኽኻርን ልምምድን ከም ዝቕጽል ሓቢሮም። ክልቲኦም ሰብ መዚ ምስ ልኡኽ ኣሜሪካ ተራኺቦም ኣብ ተመሳሳሊ ጉዳይ ከም እተዘራረቡ እውን ተገሊጹ ኣሎ። ኣብ ግዝኣት ጃፓንን ዶብ ኮርያን ኣስታት 80,000 ወተሃደራት ኣዋፊራ ዘላ ኣሜሪካ ኣብቲ ዞባ ረብሓታታ ንምውሓስ ወተሃደራዊ ህላወኣ ተስፍሕ ከም ዘላ ይፍለጥ። ወተሃደራዊ ህላወ ኣሜሪካ ኣብቲ ከባቢ ቀንዲ ጠንቂ ቅልውላው ሓውሲ ደሴት ኮርያ ኮይኑ ከም ዘሎ ዝጠቐሱ ጸብጻባት፣ እቲ ቅልውላው ናብ ኲናት ከየምርሕ ስግኣቶም ክገልጹ ጸኒሖም ኣለዉ። ሰሜን ኮርያ ክመጻ ዝኽእል ስግኣት ንምምካት ሰራዊታን ኑክሌሳዊ ኣጽዋራን ኣብ ዝለዓለ ተጠንቀቕ ገይራ ከም ዘላ ይፍለጥ። ጃፓን ንማያዊ ግዝኣታት ዝጥሕስ ዘይሕጋዊ ንጥፈታት ከም ዘካየደት ህዝባዊት ሪፓብሊክ ቻይና ትማሊ 17 ጥቅምቲ ከሲሳ። ሚኒስትሪ ጉዳያት ወጻኢ ቻይና ኣብ ዘውጽኦ መግለጺ፣ ጃፓን ኣብቲ ኣካል ልኡላዊ ግዝኣት ሃገሩ ዝኾነ ክፋል ምብራቓዊ ባሕሪ ቻይና ኣብ ምግፋፍ ዓሳ እትነጥፍ ጃልባ ከም ዘንቀሳቐሰት ወቒሱ። ሓይሊ ባሕሪ ሃገሩ ነታ ጃልባ ዓጊቱ ከም ዝመለሳ ዝጠቐሰ እቲ ሚኒስትሪ፣ ጃፓን ተኹታኹ ንጥፈታት ካብ ምክያድ ክትሕየብ ጸዊዑ ኣሎ። ጃፓን ኣብ ዝሓለፈ ወርሒ መስከረም ብማያት ደሴት ታይዋን መርከብ ውግእ ከም ዘሕለፈት ዝኸሰሰት ቻይና፣ ንፖሊሲ ሓንቲ ቻይና ክተኽብር ምጽዋዓ ዝዝከር እዩ። ህዝባዊት ሪፓብሊክ ቻይናን ጃፓንን ኣብ ምብራቓዊ ባሕሪ ቻይና ብዝርከባ ኣከራኸርቲ ደሴታት ንሓድሕደን ክካሰሳ ከም ዝጸንሓ ጸብጻባት የረድኡ። ዝኸበርኩም ተዓዘብትና፣ ዜናዊ መሰናዶና ንምዝዛም ቀንዲ ነጥብታቱ። ኣምባሳደር ፍስሓጽዮን ጴጥሮስ ወረቐት ስርሑ ንንጉስ ሽወደን ካርል ጉስታቭ ኣረኪቦም። ብመለይ ውሕጅ ዝለምዐ ሕርሻዊ ልምዓት ተሰነይ ዓሊ ግድር ኣብ ጽቡቕ ደረጃ ከም ዝበጽሐ ተሓቢሩ። ኣብ ሽላሎ ሃብቲ ገረብን እንስሳ ዘገዳምን ንምዕቃብን ንምስሳንን ዝተወስደ ኣብነታዊ ተበግሶ እወታዊ ጽልዋ ፈጢሩ። ብደረጃ ዓለም ልዕሊ 1 ቢልዮን ሰባት ኣብ ሓደጋ ክቱር ጥሜት ወዲቖም ከም ዘለዉ ተገሊጹ። እስራኤል ንሓላፊ ፖለቲካዊ ቤት ጽሕፈት ምንቅስቓስ ሓማስ ያሕያ ሲንዋር ከም ዝቐተለት ሓቢራ። ቁጠባ ጀርመን ኣብ ደረጃ ዝሕታለ ክወርድ ከም ዝኽእል ስታትስቲካዊ ጸብጻባት ኣሚቶም። ነዚ ሰዓት ዝተዳለወ ሓፈሻዊ ዜናዊ መሰናዶና ኣብዚ ተዛዚሙ ኣሎ። ዝኸበርኩም ተዓዘብትና፣ ንስለ ምክትታልኩም ነመስግን። ብሩኽ መዓልቲ።